ኣሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ኣበየናይ ሃገር ገንዘብና እንተሎ ብደሓን ቁሩብ ክንቀስን ንኽእል ኢለ ከምጻልኩም ይደሊ። ወይ ድማ እዚ Einlagesicherung ይህቡኻ። ሕጂ Einlagesicherung እንታይ ማለት እዩ መሊሰ ክነግረኩም። ገንዘብካ እንድሕር ኣብ ባንክ ኣሎ፣ ዝኾነ ይሃልወካ ኣብ ሓደ ባንክ ንሓደ ሰብ ማለት እዩ፣ ክሳብ 100,000 እንድሕር እቲ ኣብ ባንክ ከሲራ፣ ክትዓጹ ኮይና ክሳብ 100,000 ጋራንቲ ውሕስና ኣለካ ክህቡኻ እዩ ዝብል እቲ ሕጊ፣ እቲ ሕጊ ዝብሎ ጥራይ እዩ። ሶ ኤንድ ንኣብነት ክልተ ሰባት እንድሕር ኮንኩም፣ ናይ ሰብኣይን ሰበይትን እንድሕር ኮይና ከዓ 200,000 ይግብኣኩም ማለት እዩ ኣብ ናይ ሓንቲ ባንክ። ከምኡ ከዓኒ እንድሕር ሓንቲ ባንክ ምስ ዝተፈላለየ ባንክ ኮይና፣ ንኣብነት ፖስት ባንክ ኣለካ 100,000፣ ኣብ ዶይቸ ባንክ ከማን 100,000 ኣለካ። እዚኤን ግን ከም ሓንቲ ባንክ እየን ዝቑጸራ፣ ስለ ያ ኣደን ጓልን ስለ ዝኾና። እቲኣ ፖስት ባንክ፣ ስለዚ ኩሉ ግዜ ክንጥንቀቕ ዘለና እንታይ እዩ? ክጽሕፉልካ ኣለዎም እንዶ፣ ሓንሳብ ኣብ ዓመት ወይ ኣብ ዝኾነ ወረቐት ክትረኽቦ ኣለካ እዚ ኢንፎርሜሽን፣ ከምዚ ከይፈለጥካ ክሓድጉኻ ኣይፍቀደሎም እዩ፣ ከምኡ ምዃኑ፣ እቲ 100,000 ጥራይ እዮም ዝህቡኻ። ሓደ 100,000 እንድሕር ኣሎ ከማን ኣብ ናይ ክልቲኤን ከም ሓደ ስለ ዝቑጸራ። ስለዚ ኩሉ ግዜ ክትጥንቀቕ ዘለካ ኣየነይቲ ባንክ ምስ ኣየነይቲ ባንክ እያ ትቑጸር። ማለትስ ኣየነይቲ እያ ኣደ፣ ኣየነይቲ እያ ጓል፣ እቲ ናይቲ ካምፓኒ ክርድኣና ኣለዎ። ሶ ኤንድ ከምኡ እንተኾይኑ ከዓኒ ዝበለጸ ካብ ሓዲኤን ክተውፅኦ ኣለካ ገንዘብካ። መታን ትሕቲ 100,000፣ ያ፣ ክሳብ ትሕቲ 100,000 ክተርፍ ማለት እዩ፣ ያ። ከም ንኣብነት እዩ እዚ። ስለዚ እዚ ከዓ ኣብ ሙሉእ ኤውሮጳ ሓደ ሕጊ እዩ ዘሎ። ኣብ ጀርመን ንኣብነት ቅድሚ ሕጂ ኣብ ውሽጢ 20 መዓልቲ ሽዑ ገንዘብካ ክመልሱልካ ይብል ነይሩ። ድሕሪኡ ኣብ 10 መዓልቲ ቀይሮሞ፣ ኣብዚ እዋን እዚ ከዓ ኣብ ሸውዓተ መዓልቲ ካብ 2024 ኣብ ውሽጢ ሸውዓተ መዓልቲ ክመልሱልካ ኣለዎም እዩ ዝበሃል። እዚ ኢታት ኩሉ ክርድኣኩም ከለኹ ግን ኩሉ ግዜ መኣስ እዩ ዝሰርሕ? ኩላተን ወይ ብዙሓት እንድሕር ዘይወደቓ ማለት እዩ። ተረዲእኹምኒ? እንድሕር ከምዚ ኣብዚ ዘለናዮ ክራይሲስ ስለ ብዙሕ ነገር ነጥብታት ስለ ወሳነ ዝኾነ፣ እዚ ናይ ዓለም ኣካይዳ፣ እዚ ኢኮኖሚ ድዩ ንባዕሉ፣ ከምኡ ከዓ ጂኦፖለቲክ፣ ኣዞ እቲ ፖለቲካል ኢሹስ ዘሎ፣ ውግእታት ዘሎ፣ ምውጣጥ ዘሎ ኣብ ዝተፈላለየ ሃገራት፣ ኣብ ኤሽያ ድዩ፣ ኣብ ራሻ ድዩ፣ ኣብ ኣፍሪቃ ድዩ፣ ኣብ እስራኤል ድዩ፣ እዚ ኩሉ ተራ ይጻወት እዩ። ብኸምኡ ከዓ እቲ ኢኮኖሚ ብዙሕ ጸቕጢ ስለ ረኺቡ ዘሎ ወይ ጽልዋ ስለ ዘለዎ፣ ልክዕ ክትብል ኣይትኽእልን ኢኻ። ተረዲእኹምኒ? እንተ ሓንቲ ከምኡ ኮይናስ፣ ገንዘብና ቀልጢፍና ክንረኽቦ ዲና ኣይንረኽቦን? እቲ ሕጊ ዝብሎ ኢና ንብል እምበር፣ ሕጂ እንታይ እዩ ዝበሃል? ብዙሓት እቲ ገንዘብ ኣቐሚጦሞ ዘለዉ፣ እቲ ኣይገን ካፒታል ይበሃል፣ እቲ ናቶም ገንዘብ ከምዚ ንኸምኡ ኢሎሞ ዘለዉ፣ ብዙሓት ብሓንሳብ ከምኡ እንተኾይነን ኣይኣክልን እዩ ዝበሃል። ተረዲእኹምኒ? እዚ መኣዝ ጥራይ ዝሰርሕ? እቲ ኣብ ባንክ ውሑዳት፣ ማለት ውሱን ምጡን ክላየንት እንድሕር ኣለዋ ድማ ከዓ እዚ እቲ ገንዘብ ይኣክል ማለት እዩ። ተረዲእኹምኒ? ስለዚ እቲ ሕጊ ዝብሎ እዩ እምበር ኣብ ተግባር ከ ናይ ብሓቂ ከምኡ ድዩ እንድሕር ኢልና እቲ ቁፅርታት ስኒ ኣየፍቅደሎምን እዩ። እቲ ቁፅርታት ዘሎ ከማን እንታይ ዝበሃል እንተ ከምኡ ኮይኑ፣ ንከባቢ 10,000 ስኒ ከባቢ 72 70 ቅርሺ ኢኻ ትወሃብ። ብርከ እቲ ስታቲስቲክ ክርእይዎ ይኽእሉ እንድዮም። ኣብ ቅድሚ ሕጂ ስታቲስቲክ ኣብ ዝቐረባ ግዜ ዝረኣኽዎ እንድዩ። ብርከ ኣብዚ እዋን እዚ እንታይ ኮይኑ ኣሎ? ብዙሓት ባንክ እቲ ናተን እቲ ክሬዲት ላዕሊ እዩ ከይዱ ዘሎ። ኣዞ፣ ብርከ ከመይ ጌርካ ክትመዝኖ ባ? ናይን ከመይ ጌርካ ትመዝኖ? ሓንቲ ባንክ እምንቲ ድያ ኣይእምንቲ? እንድሕር ኢልና ቀዳማይ ነገር እቲ ኣንላይን፣ ኣዞ እቲ ቦንስ ክንደይ ኣለዋ፣ ካብቲ ሃገር ድዩ ወይ ካብ ካልእ ሃገራት ቦንስ ቢዝነስ፣ እሳቶም ከዓኒ ብሕጋዊ ዓይኒ ወይ ብሕጊ ግዴታ እዩ ቦንስ ክህልዎም። ተረዲእኹምኒ? ዝኾነት ባንክ ዝኾነ ቦንስ ክህልዋ ኣለዎ። ተረዲእኹምኒ? እቲ መብዛሕትኡ ሰብ ከኣ እሱ ስለ ዘይደልዮ ዘሎ ናብ መን እዩ ዝተርፍ ዘሎ? ናብቲኤን ባንክ እዩ ዝተርፍ ዘሎ። እዚ ከኣ እዩ እቲ ጠንቂ ኮይኑ ዘሎ ኣብዚ እዋን እዚ ጽቡቅ ጌርካ ክትመዝኖ ዘይትኽእል፣ እቲ ኣብ ባንክ ስቴብል ድያ ወይ ነቕነቕ ክትብል እያ። ተረዲኹምኒ? እቲ ሕጊ ይግድዶም እዩ እቲ ቦንድስ ክመልስዎ ወይ ኣንላይን እያ። ኣብ ካልእ ኣረዲእ ኣለኹ። እቲ ሰብ ከዓ ኣይደልዮን ኣሎ። ኣብ ቦንድስ ኢንቨስት ዝገብር ዝነበረ ሕጂ ናበይ የዋፍሮ ኣሎ? ሞር ናብ ብሩር፣ ናብ ወርቂ፣ ወይ ድማ ገሊኡ ከዓ ቁሩብ ናብ ሼርስ፣ ETF ድዩ፣ እዚ ሼርስ፣ ስቶክ ማርከት ማለት እዩ ያ። ሶ እቲ ገንዘቡስ የውፅኦ ኣሎ ካብቲ ቦንድስ። ሕጂ እቲ ገንዘብ ካብ ቦንድስ ክወፅእ ከሎ እቲአን ባንክ ዝያዳ ዘይደልይኦ ይረኽባ ኣለዋ። ተረዲኹምኒ? ሶ ከምኡ ከዓኒ ምስኡ ከዓ እንታይ ክትመዝኖ ኣለካ? እቲ ናይ ገዛውቲ ክሬዲት ዝሃባ፣ እቲ ንዝተፈላለዩ ቢዝነስ ከም ኢንቨስትመንት ክገብርዎ ዝደልዩ፣ ንኣብነት ንስኻ ሬስቶራንት ክትከፍት ደሊኻ 20,000 ወይ 50,000 ይህቡኻ፣ ከምኡ ከዓ ካልእ ትካላት፣ you know። ሶ እሱ ከዓ ኩሉ ፀብፂብካ እሱ ካብቲ ናቶም ገንዘብ፣ ተቐማጢ ገንዘብ፣ ኣይገን ካፒታል ዝበሃል፣ እቲ ናቶም ካፒታል ዘለዎም ክስታይ ትገብሮ ማለት እዩ። ዲስትራክት፣ እንታይ ዝበሃል፣ ትቆርፆ ማለት እዩ። ምስ ቆረፅካዮ እሱ ሽዑ ኣብ መወዳእታ ትርኢ ክንደይ ኣለዋ፣ ኣብ ፕሉስ ድያ ዘላ ወይ ኣብ ማይነስ እያ ዘላ። ተረዲኹምኒ? ሶ መብዛሕትኡን ከዓኒ ውሑድ እዩ ዘለዎን ክትብሎ ትኽእል እያ። ኩሉ እንድሕር ደማሚርካዮ፣ ቦንድስ፣ እቲ ክሬዲት ዝበልክኹም፣ እቲ ዘለዎን ገንዘብ ውሑድ እዩ ዘለዎን። ሶ እሱ ከዓኒኡ ዘሰክፈካ ክትብሎ ትኽእል ኢኻ። ብድብድቡ እዩ እዚ ሕጂ እቲ ቀንዲ፣ እቲ ቦንድስ ከዓኒ እሱ እዩ ወሳኒ። ኣብ ዝኾነ ኢኮኖሚ እቲ ተራ ዝፃወት ንድሓር ከማን ክንደይ ወለድ ኢኻ ኣብ ክሬዲት ትኸፍል፣ ክንደይ ወለድ ኢኻ ኣብ ገዛ ክትገዝእ ከለኻ ድዩ ወይ ከም ቢዝነስ እንድሕር ኣለካ ክንደይ ወለድ ኢኻ ትወስድ፣ ከምኡ ከዓ እሳቶም ገንዘብካ ተቐምጦ እንድሕር ኮንካ ክንደይ ወለድ እዮም ዝኸፍሉልካ። እዚኢታት ኣብቲ ሙሉእ ኢኮኖሚ ስኒ እንታይ ዝበሃል፣ እቲ ቦንድስ ቢዝነስ ሕቆ ወይ ቀንዲ ሕቆ ናይቲ ኢኮኖሚ እዩ ወይ ናይቲ ባንክ ዓለም እዩ እዩ ዝበሃል። ከምዚ das ist der Rückenmarkt፣ እዚ ቀንዲ ሕቆና፣ እንታይ ዝበሃል፣ Rückenmarkt ናይቲ ዊርትሻፍት እዩ እዩ ዝበሃል እሱ። ሕጂ ንዓና እንታይ ዘገድሰና ከምዚ ክብለኩም ከለኹ እቲ ምስ ምንታይ ዝተኣሳሰረ ክነግረኩም ቅድም ጥራይ ደልየ። ሓደ፣ ካልኣይ ነገር ከኣስኒ ብሰንኪ እዚኢታት ኩሉ ርግፀኛ ከም ቀደሙ ስለ ዘይኮነ ማንም ሰብ ክብለካ ኣይክእልን እዩ ናይ ብሓቂ 100,000 ክበፅሓካ ድዩ ኣይበፅሓካን። ተረዲኹምኒ? ካብ ኩሉ ከዓ እቲ ህዝቢ ገንዘቡ ካብቲ ባንክ ኣንዳ የውፅኦ ስለ ዘሎ፣ ሕጂ እንታይ ትኸውን ኣላ እቲ ኣብ ባንክ? እቲ ክሬዲት ይተርፍ ኣሎ፣ እቲ ቦንድስ ኣብኡ ይተርፍ ኣሎ፣ እቲ ህዝቢ ከዓ ገንዘቡ ከውፅእ ከሎ ጎደሎ ገንዘብ ይህልው ኣሎ ማለት እዩ ብሓፂሩ። ተረዲኹምኒ? ብሕልፊ እቲኦም ሃብታማት ብብዝሒ ዘለዎም ስኒ ኣብኡ ሱቕ ኣይብሉን እዮም መብዛሕቶም። ተረዲኹምኒ? ሶ እሱ ከዓኒ እቲ ቀንዲ ወሳኒ ኣብዚ ጉዳይ። ብኸምኡ ኩሉ ግዜ ክንሓስብ ኣለና። ንሕና እንታይ ክንገብር እንተገበርና ይሓይሽ? ድማ ኣየኖት ሃገራት እየን ከኒ ኣብዚ እዋን እዚ ከም እሙናት ዝቁፀራ ብጠቕላላ ወይ ደሓን ስቴብል ዝኾና ክትብለን ትኽእል ኣብዚ እዋን እዚ? እዚ ሕጂ ኩሉ ናይ ሴፕቴምበር 2024 እዩ። ናይ ሕጂ ናይዚ ዓመት ኣይረኸብኩን፣ ግን ክሳብ ሕጂ ዳርጋ ከምኡ እዩ ክትብሎ ትኽእል ኢኻ። ኣየኖት እንድሕር ኢልና፣ እዚ ኣብ ኤውሮጳ ማለት እዩ፣ ዴንማርክ፣ ጀርመን፣ ፊንላንድ፣ ሉክሰምቡርግ፣ ኒደርላንድን፣ ኦስተራይሽ፣ also ኔደርላንድ፣ ሆላንድ ማለት እዩ፣ ኦስተራይሽ፣ ስዊድን፣ እዚአን ካብቲአን እሙናት ባንክ ብብዝሒ ዘለወን ክትብለን ትኽእል ኢኻ ብድብድቡ። ኤንድ እቲ ኢኮኖሚ ከዓ ስቴብል ዝኾነ። ካብ EU ወፃኢ ከዓኒ ኖርዌይ ክትብላ ትኽእል ኢኻ። ኖርዌይ። እዚ ሕጂ እንታይ፣ ትፈልጥዎ ትኾኑ ሬቲንግ ኤጀንሲ ኣለዋ፣ ሬቲንግ ሞዲስ ዝበሃል። እዚ እቲ ኢንተርናሽናል ናይ ባንክ ብጠቕላላ ወይ ናይ ሓደ ሃገር ከማን ናቱ እሙን ድዩ ኣይእሙንን ወይ እቲ ናቱ ኢኮኖሚ ከመይ ኣሎ፣ ኩሉ ኣብ ፀብፃብ ዝእትዉ፣ ይእትዮም። ሓደ ኢንዴክስ ኣለዎም፣ ተረዲእኹምኒ? ሬቲንግ፣ እቲ ኢንዴክስ ወይ ሬቲንግ ዝበሃል ኣሎ ያ። ሶ እቲ ሓደ ክንብሎ ንኽእል ኣብኡ ከዓ ሬቲንግ ሞዲስ ኣሎ ሓደ ሲስተም ወይ ሬቲንግ ፊች፣ ኣብኡ ዝተፈላለየ ሬቲንግ ኣሎ። ግን ኣብ መወዳእታ እንታይ እዩ ዝብል? እቲ ቁፅሪ፣ ሓደ ቁፅሪ ኢንዴክስ ማለት እዩ። ከምዚ ንስኻ ከማን ምሽ ሹፋ ኣለካ ወይ ከም ሓደ ውልቂ ሰብ ከማን ሹፋ ኣለካ። ናትካ ሹፋ ከማን ቁፅሪ ኣለዎ፣ ተረዲእኹምኒ? ከምኡ ከዓ እዚ ናይቲኤን ባንክ ዓለም ወይ ናይ ሓንቲ ካምፓኒ ብእአንየን ወይ ድማ ናይ ሓደ ሃገር ከመይ እንታይ ኣበየናይ ደረጃ ኣሎ፣ ስቴብል ድዩ ኣይስቴብልን? እዚኤን ዝበልኩኹም ዝተመረፃ ስቴብል ክትብለን ትኽእል ኢኻ። ምስዚ ኩነታት ከማን እቲኤን ብዙሕ ዘይእምናኻ ከዓኒ ዝገረመኒ ሕጂ እንታየን፣ ያ በዓል ቡልጋርያ ክትብሎ ትኽእል ኢኻ። እቲኤን ኣክሱ እዚኤን ስቴብል እንድየን ኢለኩም ምሽዶ? ይቕሬታ፣ ሶሪ። እዚኤን ካብቲኤን ስቴብል እንድየን። እቲ ዝገረመኒ ግን በዓል ቤልጅየም ከማን ምስአን ዘይተቆፀረ። በዓል ቤልጅየም ሕጂ ኣነ ከም ግምት ምስኣ ካብቲኤን ስቴብል እየ ዝሓስበን ነይረ። ኣብዚ ስታቲስቲክ ግን ሳተን ሕጂ ንኣብነት AA3 ብሬቲንግ ሞዲስ ተዋሂበን ወይ ሬቲንግ ፊች ቁሩብ ከዓ ነናቶም ክስታይ ስለ ዘሎም A ፕላስ ተዋሂባ። ግን ካብቲኤን እሙናት ኣይተባሃለትን። ከምዚ ክፉእ ኣይኮነን፣ ግን ከም በዓል ጀርመን ወይ ዴንማርክ ወይ ኖርዌይ ኣይኮናን ክትብለን ትኽእል ኢኻ ማለት እዩ። ቤልጅየም በዓል ቡልጋርያን ሶቪዞ ኣይከውን እዩ፣ ካብቲኤን ድኹማት እየን ማለት እዩ። በዓል ኤስትላንድ ድኹም እዩ። በዓል ፈረንሳ ከማን ከምቲ ንፈልጦ እቲ ዕዳ ከዓነ ንሪኦ ብኣሞይ ሕጂ ኣምፅኤልኩም ነይረ። ዓይነይቲ ሃገር ብብዝሒ ዕዳ ኣለዋ። እዚ ሕጂ በዓል ፈረንሳ፣ በዓል ግሪክ ካብቲኤን ብብዝሒ ዕዳ ዘለዎን እዩ ከም ሃገር ከማን ንበዓለን። ኣሎራ ከመይ ገይረን እቲኤን ባንክ ደኣ ሃብታማት ክኾና ይኽእላ? ኣይርላንድ ከማን ኣይሓሰብኩን እየ። AA እዩ ዘለዋ ወይ AA3 ከከም ክስታይ ድሓን እየን። A ክትብሎ ትኽእል ኢኻ። ግን ካብቲኤን እሙናት ከማን ኣይቁፅረን። ከም በዓል ጀርመን፣ ዓዲ ጥልያን ከማን ዳርጋ ያ ካብ ፈረንሳ ዝገደደ ማለት እዩ። ዓዲ ጥልያን BB እዩ። ክሮኣትያን ዞቪዞ፣ ሌትላንድ፣ ሊታወን ዞቪዞ፣ ያ ሉክሰምቡርግ ኦፍ ኮርስ ካብቲኤን ቀዳሞት እየን ኢለኩም እየ። በዓል ማልታ ከማን A ፕላስ እዩ፣ ግን እኹል ኣይኮነን፣ ብሉፃት ኣይኮናን ክትብለን ትኽእል ኢኻ። ኤንዳን ካልእ ከዓ በዓል ፖለን፣ ፖርቱጋል፣ ሮሜንየን፣ ስሎቫካይ፣ ስሎቬንየን፣ ሽፓንየን፣ ቼክ ሪፓብሊክ፣ ሃንጋሪ፣ ሱፓን እዚኤን ተመረፅቲ ኣይኮናን ክትብለን ትኽእል ኢኻ። እቲኤን ተመረፅቲ መሊሰ ክነግረኩም እየ ከይትደናጋገሩ። ናተን ባንክ ማለት ዝያዳ ክትኣምኖ ትኽእል። በርከ እቲኤን ካልኦት ስኒ ሕጂ ንኣብነት ከም ዝበልኩኹም ኣብኡ ሶቪዞ ብብዝሒ ዘይምቕማጥ ብጠቕላላ ኣብ ኩሉ ሃገር ዘለናዮ፣ ግን እቲ ዓዲ ኸማን ንባዕሉ ወሳኒ እዩ ክብለኩም ይደሊ። ፐርከ ገሊኡ ሰብ ቀደም ሕጂ እንታይ ትገብር ነርካ? እሳተን ገንዘብ ስለ ዘድልየን ነዚአን ሃብታም፣ ነዚአን ድኻታት ሃገር እንታይ ይብላኻ? ንኣብነት እስኻ ኣባና ከምዚ ዴይሊ ኣካውንት ታግስ ጌልድ ክፈቱ እሞኒ፣ ኦዳ ፌስት ጌልድ ኮንቶ ክፈቱ እሞኒ፣ ኣብ ኢንተርኔት ክትረኽቦ ትኽእል ኢኻ። ሽዑ ገንዘብ ናብኡ ትሰድድ። ሶቪዞ ብኦይሮ እዩ፣ ሓደ ኩረንሲ እዩ። ኣብኡ ዝያዳ ወለድ ይህበኻ። ንኣብነት ኣብ ዓዲ ጥልያን ድዩ ወይ ፈረንሳ ዝያዳ ወለድ ይህቡኻ። ሳምታይምስ 5 ካብ ሚእቲ ገለ ክህቡኻ ይደልዩ። ኣብ ከምኡ ክንጥንቀቕ ኣለና። ፐርከ እቲ 5 ካብ ሚእቲ ዝብልዎ ዘሎ ፈትዮም ኣይኮን፣ ገንዘብ ስለ ነቲ ኣብ ባንክ ዘድልያ ዘሎ እዩ። ተረዲኹምኒ? እቲ ናታ እምነት ከዓ እኹል ስለ ዘይኮነ ኣብቲ ህዝቢ፣ ወዳ እቲ ሰብ ስለ ብዙሕ ክስታይ ኣብኡ ክቕምጥ ዘይደሊ፣ ብብዝሒ ከዓ ስለ ዘውፅእ እዩ። ስለዚ እቲ ሪስክ ክንዲ 5 ካብ ሚእቲ ክህቡኻ ይኽእሉ እዮም። ግን እንድሕር ፅቡቕ ዘየላ ወይ ገለ ኮይና ከዓ ናትካ ሪስክ ኣለካ፣ ዝያዳ ሪስክ ኣሎ ማለት እዩ ንዓኻ። ተረዲኹምኒ? ኩሉ ግዜ እቲ ወለድ ላዕሊ ክኸውን ከሎ ስለምንታይ እዩ ኣብኡ ላዕሊ ክንብል ኣለና ማለት እዩ። እዚ ኸማን ክነግረኩም ኣብ እግሪ መገደይ፣ ብርካ ኣብ ኢንተርኔት ብብዝሒ ከምኡታት ትረክብ ኢኻ። ኣባና ኣቐምጦ 5 ካብ ሚእቲ፣ ግን እቲ ሪስክ ከም ዘሎ ከዓ ክትፈልጥ ኣለካ። ንዓኣ ናይ ግድን ገንዘብ ስለ ዘድልያ እዩ። ተረዲኹምኒ? ነቲኣ ሃገር ወይ ነቲኣ ዓዲ። ከምዚ ዝበልኩኹም ከዓ እቲ ኣይንላገ ሲሸሩንግ ይሃልው እምበር፣ ብዙሓት ዓድታት እንድሕር ከም ገለ ሕጂ ከሲረን ከም በዓል ፈረንሳ ነቕነቕ ዝብላ ዘለዋ ንጀርመን ከማን ሓደገኛ እዩ። ተረዲኹምኒ? በርከ እሳቶም EU ስለ ዝኾኑ ከምዚ ዕቁብ ዓይነት እዮም። ተረዲኹምኒ? እንድሕር ፈረንሳ ወዲቓ ጀርመን ክትሕግዝ ኣለዋ። ስለዚ ንዓና ከማን ጽልዋ ክገብረልና እዩ። ስለዚ ተመራጺ ኩላትን ከም ገለ ገይረን እዚ ከቢድ ግዜ እንድሕር ሓሊፈንኦ እዩ ክንብሎ ንኽእል። በርከ ነንሕድሕድካስ ጽልዋ ኣለካ። እቲ ናተን ተስፋ ከዓ እሱ እዩ። ብኸምኡ ከዓ ናብ EU ኣትየን ዘለዋ። ተረዲኹምኒ? ሶ እቲ እንተ ወዲቕና ከማን ስኒ በዓል ጀርመን፣ በዓል እቲአን ሃብታማት ሃገር ሉክስምቡርግ፣ ሆላንድ፣ ኦስተራይሽ፣ ስዊድን ያ ክረድኣና እዩ ዓይነት እዩ። በዓል ዴንማርክ ክረድኣና እዩ። እቲ ሲስተም ብሓፂሩ ክርድኣና ኣለዎ። ሕጂ እንታይ እንተገበርና ይሓይሽ? ኣብ መወዳእታ ብዙሕ እንድዩ እዚ ሜይቢ ንዓኹም ኩሉ ክርድኣካ እንድሕር ሰሚዕካ ዘይትፈልጥ ከቢድ እዩ። ናተይ መልእኽቲ እንታይ እዩ? ብሓፂሩ እቲ ኩነታት ክርድኣና ሓደ። ካልኣይ ነገር ማንም ሰብ ከዓ ልክዕ ክብለካ ከም ዘይክእል ክትፈልጥ ኣለካ። ኖ ኖ፣ ፈፂሙ ከምዚ ኣይከውን እዩ። ነንሕድሕዶም ስለ ዝርዳእ ከዓ ነንሕድሕደን ስለ ነቲ ሃገር ዝረድኣ ክትብል ኣይትኽእልን ኢኻ። ጥራይ እስኻ ከማን እንተ ገንዘብ ኣለካ ከመይ እንተገበርኩ ሓይሽ ካብ ብሕጂ ክትሓስብ ናብ ከምዚ ዝበልኩኹም ኣብቲ ካልእ ቪድዮታት ሞር ኢንፎርሜሽን ትደሊ and ኣብዚ ዘለናዮ ሃገር ነንሕድሕድና ንለዋወጥ፣ ኣብ ታሕቲ ከማን ክትለዋወጡ ትኽእሉ ኢኹም። እንዳን ወይ ትምህርቲ ከምኡ ንወስድ። ከምኡ ከዓ ካልእ ኣነ ዝብሎ ኣብ ዓዲ ድዩ ኣብ ኣፍሪቃ ድዩ ኣብ ገለ እቲ ገንዘብ ክነዋፍሮ፣ እዚ ናትካ ምርጫ እንድዩ። እንታይ እዩ ንዓኻ ከመይ እንታይ ይሕሸካ? ከም ቀደምና ግን ሱቕ ኢልና ኣብኡ ክንሓድጎ ንኽእል ኢና። እንተ ሓዲግናዮ በቲ ኢንፍሌሽን ይብላዕ ኣሎ። እንተ ከምኡ ከዓኒ እቲአን ባንክ ንቕንቕ ይብላ ኣለዋ። እቲ ሃብታም ሰብ ቀደም ኣውፂዎ ኣሎ፣ ገና የውፅኦ ኣሎ ገንዘቡ። እዚ ከምዚ ክብለኩም ከለኹ ከዓ ስለምንታይ ሕጂ ይብለኩም ኣለኹ? ኩሉ ከማን ወላ ሓደ ፀገም ኣይመፅን ይኸውን። ግን እንድሕር ከምዚ ቀፂሉ እቲ ሰብ ከዓ ብብዝሒ የውፅእ ኣሎ፣ እቲአን ባንክ ንባዕለን ከማን ክሳብ ክንድዚ ጥራይ ዝፍቀደልካ ከማን ክብላ ይኽእላ እየን። ብሕጂ ብርከ ነቲ ኢኮኖሚ ስኒ መሊስካ ኢኻ ነቕነቕ ተብሎ ዘለኻ። እንድሕር ኩሉ ሰብ ከምዚ ሕጂ ከምኡ እንድዩ ዘሎ፣ እቲኦም ሃብታማት ሶቪዞ ቀደም ኣውፅኦሞ እዮም፣ ገና ከዓ የውፅኡ ኣለዉ። እቲ ንሕና ከዓ መወዳእታ ዝሰምዓነ ነዊሕ እንደ ገይረ ካብ 2 ዓመት ዝኸውን ኣብ ገሊኡ ቪድዮ ፀፀኒሐ ይጠቕሰልኩም ነይረ። ግን ያ እቲ ሰብና እንድሕር ከምኡ ኢልካዮ ብዙሕ ግዜ ኣይተፍርሕና ዶ ገለ ዶ ዩቲዩብ ክተዕብዮ ደሊኺ ዶ ገለ ዘይከውን ኮመንት እዩ ዝፀንሓካ ኣብ ገሊኡ። እዚ ኣይኮነን እቲ ከፍርሓኩም ገለ ኣይኮንኩን፣ ግን ክንነቅሕ ኣለና። በቃ ወይ ኣብ ካልእ ኢንፎርሜሽን ክትደልዩ ኣለኩም። ናተይ ዝብሎ ጥራይ ኣይኮነን እዚ፣ እቲ ዘሎ እየ ዝብለኩም ዘለኹ። እንድሕር ወላ ሓደ ዘይመፅእ ከዓ ሓጎስ ኩላትና እዩ። እንተ መፂኡ ግን ቅሩባት ክንፀንሕ ኣለና። ኣብኡ ተኸሚሩ ኮፍ ክብል የብሉን። እንታይ ዓብሰልካ እንድሕር እዚ ኩሉ ዓመታት ኣብኡ ሓዲግካዮ ባዕሉ ከዓ ይነድድ ኣሎ። በቲ ኢንፍሌሽን ከዓ እንዳበዝሐ እንዳቐልጠፈ እዩ ዝመፅእ ዘሎ። ቅድሚ ሕጂ ቀስ ኢሉ እዩ እቲ ዋጋ ዝወድቕ ነይሩ። ሕጂ ግን እንዳበዝሐ እዩ። ብሕጂ ከዓ ከምኡ ክኸውን እዩ እዩ ዝበሃል ዘሎ። ተረዲእኩምኒ? ሶ ብዙሕ ብዙሕ ፓራሜተርስ፣ ብዙሕ ነጥብታት እዩ ኣብዚ ከዓ ወሳኒ። እንታይ እዩ ምስ ምንታይ ዝተኣሳሰረ ክትብል ከማን ኣብ ሓደ ቪድዮ ቀሊል ኣይኮነን። ሓቂ ሓይሽ ኣነ ብቁሩብ ወይ ኮምፕሮማይዝ ገይረ ክነግረኩም ይፍትን ኣለኹ። እቲ ቪድዮታት ከዓ ከይነውሕ። ሕጂ እንዳን ከምዚ ዝበልኩኹም ከዓ ብዝተፈላለየ ሸርፊ ገንዘብ እንድሕር ናይ ግድን ኩሉ ናብ ወርቂ ከዓ ክንገብሮ ይንኽእል ኢና። ኣብ ከምኡ ከዓ ክንጥንቀቕ ኣለና። ከመይ ጌርና ኢና ሪሲት ክህልወና ኣለዎ እቲ ወርቂ ኩሉ ግዜ ዶኩሜንቴሽን ክንገብር ኣለና። በጃኹም ሓንቲ ቪድዮ ርኢኹም ጥራይ ኣይትወስኑ፣ እቲ ካልእ ቪድዮታት ከማን ረኣይዎ። ብርከ ኣብዚ ስነ ኩሉ ክደግሞ ኣለኒ። ብርከ ወላ ሓደ ኣይዓብሰልካን እዩ። ኣሽሓት ወርቂ ካብ ሓበሻ እንድሕር ገዚእኻ ኣብ ገዛኻ ኣሎ፣ እንዳን ወላ ሓደ ሪሲት ዘይብልካ። ሪሲት እንድሕር ዘይብልካ ካብዚ ዓዲ ከማን ፅባሕ ንኮ ክትወፅእ ዲኻ ወይ ናብ ካልእ ዲኻ ክተውፅኦ ኣይትኽእልን ኢኻ። ስለዚ ኣብ ሓደ ዓዲ ኸነ ክትሓድጎ ዶ ይሓይሽ ወይ ኣብ ዝተፈላለየ ክትገብሮ? ከምኡ ከዓ ሓደ ክንፈልጥ ዘለና ሕጂ ከዓ ብዙሓት ጀርመናውያን ዝገብሩ ወይ ፀዓዱ ኣብ ዝተፈላለየ ሃገር ባንክ ኣካውንት ይኸፍቱ ኣለዉ። ብዝተፈላለየ ኩረንሲ፣ በቲ ዝተፈላለየ ሸርፊ ማለት እዩ። Mehrwährungskonto ዝበሃል ኣሎ። ኣነ ከማን ባዕለይ ሪሰርች ይገብር ኣለኹ። ዓይና ይበልጽ እንድሕር ረኺበ ክነግረኩም እየ፣ ግን ኣብዚ እዋን እዚ ኩሉ ብዙሕ ደስ ኣይበለንን። ማለት ክስታይ ክርኢ ይደልየ ኣለኹ እንታይ ኣሎ እንዶ ግን፣ ያ፣ በርከ ኩሉ ከዓ ናብ ክስታይ ክትቅይሮ ይትኽእል ኢኻ፣ ኩሉ ከዓ ናብ ስቶክ ማርኬት ክትገብሮ ይትኽእል ኢኻ ሓቂ። ሶ ጥረ ገንዘብ ከዓ ከድልየካ እዩ። ሶ deswegen ካልእ ኮንቶ የድልየና። ንኣብነት ሕጂ ከምኡ እንድሕር ጌርና ግን ሓደ ክንፈልጥ ዘለና፣ ካብ ናትና ባንክ ኣካውንት ናብኡ እንድሕር ሰዲድናዮ፣ ሶቪዞ ይፈልጥዎ እዮም ኣበይ ከም ዘሎ። እንድሕር ኣውፂኻ ብኬሽ ከዓ ናብኡ ኣብፂሕኻዮ፣ ንኣብነት ናብ ስዊስ፣ ናብ ሊችተንሽታይን ወይ ናብ ገለ፣ ልክዕ ክትፈልጥ ኣለካ ካበይ መዓስ ከም ዘውፃኻዮ። ዶኩሜንቴሽን የድልየካ እዩ። ስኖ ፅባሕ ንኮ ብፀሊም ዝኣጥሪኻዮ ከይብሉኻ፣ ተረዲእኩምኒ? ሓደ ከዓ ብዘየገድስ ኣበይ ናይ ሃገር እንድሕር ኣቐሚጥካ ከዓ፣ ክስታይ ንኣብነት እንድሕር ኣብኡ ከዓ ወለድ ረኺብካ ክትነግሮም ኣለካ። እንድሕር ዘይነገርካዮም ከዓ ባዕሎም ክረኽብዎ ይኽእሉ እዮም። ሶቪዞ እቲ ኣብ ካልእ ቪድዮ ገሊፀ ኣለኹ። ብዙሓት ሃገራት ከባቢ 200 ድየን ገለ፣ ነንሕደን እቲ ኢንፎርሜሽን ይለዋወጣ እየን። ናይ ኩሉ ምሽ ኣለኩም ሕጂ ንኣብነት ተቐመጥቲ ጀርመን፣ እንታይ እንታይ ሃብቲ ከም ዘለዎም ኣብ ዓዲ ጥልያን ወይ ኣብ ካልእ ሃገራት ወፃኢ ካብ እዩ ከማን፣ ተቐመጥቲ ስዊድን ከምኡ። ስለምንታይ ከዓ ከምኡ ይገብሩ? መታ ናብ ካልእ ሃገር ፈሊጥካ ብሕቡእ፣ ቀረፅ ዘይኸፈልካሉ ወለድ ወይ ዝኾነ ዝያዳ ሃብቲ ከይህልወካ ከምኡ ይገብሩ ማለት እዩ። ተረዲእኩምኒ? ወይ ሕጂ ንኣብነት ኣይፈፀም፣ ግን ክብለኩም ጥራይ እቲ ሕግታት ከምዚ ሕጂ ንኣብነት ዘሎ ምስራቅ ኡክራይን፣ ራሽያ ገለ እንድሕር ንኣብነት ገንዘብ ንመሳርያ ኣድልይዎም እሞ በቃ ንዓናስኒ ለዓቕምና ኮይኑ እሞ፣ ኣብ ከምዚ ከቢድ ኩነታት ኢና ዘለና። ነብሲ ወከፍ ሰብ ካብቲ ሃብቱ ልዕሊ ክንዲ እዚ ሃብቲ ዘለዎ፣ ንኣብነት ልዕሊ 200,000 ሃብቲ ዘለዎ ካብቲ ድኻ ክወስዱ ይክእሉን እዮም። ንኣብነት እያ፣ ንኣብነት እዩ እዚ ኣይበልዎን፣ ግን እቲ ሕጊ የፍቅደሎም እዩ። እንድሕር ከምዚ ኣብቲ ካልእ ቪድዮ ገሊፀ ኣለኹ መዓስ እዩ ዝፍቀደሎም። ሶ፣ 5% ካብ ልዕሊ 200,000 ዘለዎ ሰብ፣ 5% ክኸፍል ኣለዎ፣ ወይ 10% ወይ 20%፣ I don't know። ተረዲኹምኒ? ካብ ክንዲ እዚ ሃብቲ ንላዕሊ ዘለዎ፣ ንኣብነት ገዛ እንድሕር ኣለካስ 200,000 ድሮ በፂሕካ ኣለኻ፣ ወይ ተረዲኹምኒ? ሶ ዳን ካብኡ ስኒ ክንዲ እዚ ክኸፍል ኣለዎ። ሕጂ ሽዑ ካብቲ ኣብ ጀርመን ዘሎ ገንዘብካ ጥራይ ኣይኮኑን 10% ዝወስዱ፣ ካብ ኩሉ ሃብትኻ እዮም 10% ዝወስዱ። እቲ ኢንስገዛምት ፈርሜግን ንኣብነት እያ። እዚ መፂኡ የለን። እዚ ግን ይፍቀደሎም እዩ። እቲ ሕጊ የፍቅደሎም እዩ። እንድሕር ከምዚ ኣብ ዓድና ምሽ ድርቀት ኣሎ፣ 3% ክንዲ ዝኽፈል ገለ ይበሃል፣ ብጀካ እቲ 2% ከምኡ ማለት እዩ። እሱ ከዓኒ እንድሕር ገለ ኣብቲ ሃገር ፀገም ኣሎ፣ ክንዲ እዚ ክትከፍል ኣለካ ክትበሃል ትኽእል ኢኻ ብሕጊ። ከምኡ ማለት እዩ። ተረዲኹምኒ? ሶ እንድሕር ከምኡ ኮይኑ ከዓ፣ ኦፍ ኮርስ ኩሉ ኣብዚ ዓዲ ዘሎን ኣብ ካልእ ሃገር እሳቶም ዝፈልጥዎን እዮም ዝሓቱኻ። ስለዚ እቲ ህዝቢ ኸማን እዚ እንዳፈለጠ እዩ ዘውፅኦ ዘሎ ገንዘቡ፣ እቲ ወዲ ዓዱ ማለት እየ። ተረዲኹምኒ? And ያ፣ ውሑዳት ሃገራት ከዓኒ እየን ኣብቲ ናይ ኢንፎርሜሽን ምልውዋጥ ዘየለዋ። ኣብዚ እዋን እዚ እንድሕር ዘየለዋ ከዓ ዝመፅእ ዘሎ ዓመት እንድሕር ኣብቲ ማሕበር ናይ ኢንፎርሜሽን ምልውዋጥ ኣትየን፣ ሓቢእኻስ ኣይሓባእኻን ማለት እዩ። ፕርከ፣ ክትሓብኦ ይትኽእል ኢኻ፣ ስለ ናይ ዝሓለፈ ዓመት ከማን ክሓቱ ስለ ዝኽእሉ። ተረዲእኹምኒ? ሶ፣ I don't know፣ ከምኡ ተመክሮ እንድሕር ኣለኩም፣ ናይ ዱባይ እንታይ ተመክሮ ኣለኩም? ገሊኡ ሰብ ከ ኣብ ዱባይ፣ ኣብ ሲንጋፖር እንድዩ ዝገብሮ። ኣነ ወላ ሓደ ከምኡታት ተመክሮ የብለይን። እስከ ንገሩ ናብ ታሕቲ እንታይ ተመክሮ ኣለኩም? ከመይ ትብልዎ? ማለትስ፣ እቲ ውሕስና ከመይ እዩ? ወይ እንታይ እንታይ ክትጥንቀቕ ኣለካ ኢልኩም ኣብ ታሕቲ ንገሩና። ያ፣ በቃ እዚ እቲ ቀንዲ፣ I hope ክሕግዘኩም። ዝኾነ ካልእ ከምዚኢታት እንድሕር ደሊኹም ከዓ ሞር ከምዚኢታት ከምፃልኩም እዚኣ ቪድዮ ሸር በልዋ። ከምኡ ከዓ እቲ ናይ ብሩር ናይ ወርቂ፣ በርከ ኣብኡ ሕጂ ብዙሕ ኣሎ ክብለኩም ዝደሊ፣ ግን እቲ ዝተሰርሐ ከማን ኣይተረኣየን። ሶ እስኻትኩም ኢኹም ወሰንቲ ከዓ ብብዝሒ እንድሕር ተረኣዩ እዚ ቪድዮታት፣ ከምኡ ዝኣመሰለ ኣርእስቲ ከዓ ሕቶታትኩም ክምልሰልኩም ይደሊ ማለት እዩ። ስለዚ እቲ ናይ ብሩር ናይ ወርቂ ኣብኡ ናይ ብሓቂ ከመይ ኣብኡ ሕጂ ንኣብነት ንባዕለይ ብዙሕ ክስታይ ኣፍልጦ ኣጥርየ ኣለኹ። እሱኢታት ክነግረኩም ደስ ይብለኒ፣ ግን ሱቕ ኢለ ክደክም ኣይደልን እየ። እቲ ዘሎ ክረኣይ ኣለዎ ቅድም። እዚ ኮመንት ግበርዎ፣ ሼር በልዎ፣ ላይክ ሃብዎ። ሽዕኡ ብሓንሳብ ከምኡ ክንዓቢ ንኽእል ማለት እዩ። Thank you። ዝኾነ ኣርእስቲ ድዩ ወይ ዝኾነ ዝብሎ ከኣ ኣርሙኒ እንድሕር ገለ ረኺብኩም ማለት እዩ። በቃ thank you። ሰሰናይቱም ነይርኩም። ብሩኽ መዓልቲ። ባይ።